በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላምና ካበዩ እግዚአብሔር ሰላምና ይሁን። ኤፌሶን ምዕራፍ 2 ፍቅድ 14 መጽሐፈ መሳፍንት ምዕራፍ 6 ፍቅድ 24 ምናልባት ደቅ ሰባት ብዛዕባ ሰላም ብዙሕትን ተናኽን ህብ ንኽእል ንኸውን። ሰላም ማለት ግን ህድኣት፣ ቅሳነት፣ ዕረፍቲ፣ ናፅነት ዝሰፈኖ ኩነት ማለት እዩ። እቲ መሰረታዊ ኩነት ናይዚ ሎሚ ነብረላ ዘለና ዓለም ሰላም እዩ ነይሩ። እግዚኣብሔር ኣምላኽ እውን ምስራሕ ምጅማርዮ ብፍጹም ሰላም ብባህርኡ እናተወደሰን እናተመስገነን ንበይኑ ንዘይቁፅር ዘመናት ይነብር ነበረ። እቲ መጀመርያ ስርሑ ዝኾነ ፍጥረት እውን ብሰላም ይኽፈጥሮ ጀሚሩ። እሞኸ ደኣ ዘብ ፍጹም ሰላም እዚ መኣስ ረሓቐ ወይ መኣስ ተዘርገ ኢልካ ክትሓተት ግድን እዩ። እቲ ጥንታዊ ፍጹም ሰላም ናይዚ ዓለም ክዝረግ ጀመረ። እግዚኣብሔር ኣምላኽ ንዕኡ ኣመስጊኖም መንግስቱ ዝወርሱ ኣእምሮ ዘለዎም ዝሓስቡን ብናፅነትን ብምርጭኦምን ዝመላለሱ ብሉፃት ፍጥረት ድሕሪ ምፍጣር እዩ። ንመጀመርታ ምኽሳር ናይ ሰላም እቲ ቀዳማይ ተወቃሲ ሰይጣን እዩ። ናይ ልቡ ሰላም ምስ ተዘርጎ ብትዕቢት ምስ ተመልአ ናብ ውድቀት ሰጊሩ፣ ከምቲ ቅዱስ ቃል ብልብኻ ናብ ሰማይ ክድይብ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብል፣ ኣብ ወሰን ሰሜን ኣብቲ ልዕሊ ኣማለኽቲ ዝቕመጥዎ እምባ ክቐውም እየ፣ ኣብ ልዕሊ ደመናታት ክድይብ ነቲ ኣዝዩ ልዑል ክመስሎ እየ በልካ። ንስኻ ግና ናብቲ መዓሙቕ ጉድጓድ ዓዲ ሙታን ደኣ ተደርበኻ። ትንቢተ ኢሳያስ ምዕራፍ 14 ፍቕዲ 13 ክሳብ 15 ዝብል ከም ኣምላኽ ክኸውን እየ ዝብል ሕማቕ ትምኒት ኣብ ልቡ ምስ ኣተወ ናይ ልቡ ሰላም ከሲሩ፣ ሰይጣንን መላእኽቱን ተደርብዮም፣ እቲ ሰላም ግና ኣብ ካልኦት ፍጥረታት ቀጸለ። እቲ ኻልኣይ ተወቃሲ ንምዝራግ ናይ ሰላም እምበኣር ሰብ እዩ። ትእዛዝ እግዚኣብሔር ጥሒሱ ሕጊ ኣምላኽ ኣፍሪሱ ካብታ ኣይትብላዕ ዝተባህለ ኦም በለስ በልዐ፣ ኣብ ሓጢኣት ምስ ወደቐ ዝነበሮ ሰላም ኣጥፍአ። ናይ ቃየል ሓጢኣት እውን ስዒቡ፣ ብሰንኪ ቅንኢ ሓዊ ኣቤል ውሽጣዊ ሰላም ከሲሩ፣ ብውሽጣዊ ስምዒት ኣንጻር ሓዊ ተላዒሉ ንመጀመርያ ግዜ ቅትለት ፈጺሙ። እቲ ዝነበሮ ፍጹም ሰላም ሰብ ኣብ ሓጢኣት ብምውዳቕ ካባና ርሓቐ። ዕግርግርን ራብሻን ባእስን ምቕታልን ኣብ ዓለም ኣተወ። እቲ ካብ መጀመርያ ሰላምና ዝነበረ እግዚኣብሔር ሕጂ እውን ብደሙ ሰላም ዝገበረ ሰላምና እዩ። ከምቲ ቅዱስ ቃል ኣባይ ሰላም ምእንቲ ክትነብሩ ዮሃንስ ምዕራፍ 16 ፍቕዲ 33 ኣብኡ ብምሉእ ቅሳነትን ዕረፍትን ህድኣትን ናፅነትን ኣሎና። ካብኡ ብዝኾነ ይኹን ምኽንያት ምስ ንርሕቕ ብፍቓድና ክንከይድ ምስ ንጅምር ግና ሰላምና ይዝረክ። ከምቲ ነቢየ ዳዊት ናብ ዕሽነት ደኣ ኣይመለሱ እምበር እግዚኣብሔር ንህዝቡን ቅዱሳንን ሰላም ክዛረቦም እዩ። መዝሙር 85 ፍቕዲ 8 ዝብል እዩ። ነቲ ሰላምና ዝኾነ ጐይታ ገዲፍና ናብቲ ዕሽነት ዝተባህለ ዓለም ሓጢኣትን ምስ ነምርሕ ብፍርሒ ብጭንቀትን ብዕግርግርን ብባርነትን ንምላእን ሰላምና ይዝረግ መጥፍኦን። እግዚኣብሔር ኣምላኽ ኣብ ልዕለና ዘለዎ ሰንደቕ ዕላማ ፍቕሪ ስለ ዝኾነ ብጽድቅን ቅድስናን ምስኡ ኣብ ቤቱ ብሰላም ክንነብር እዩ ዝጽዋዓና። ኣምላኽ ሰላም ክንነብር እዩ ዝጽዋዓና። ቀዳማይ ቆሮንቶስ ምዕራፍ 7 ፍቕዲ 15 ሃዋርያ ቅዱስ ጳውሎስ እውን ንሕና ህዝበ ክርስቲያን ናይቲ ሰላምና ዝኾነ ናይ ክርስቶስ ሰብነት ኣካላት ኮይንና
ንሰላም ዝተፀዋዓና ምዃንና ነቲ ሰላም ክርስቶስ እውን ኣብ ልብና ክነንግሶ ንኣምላኽ እናዘመርናን እናመስገናን ክንነብር ይምዕድ። ናይ ሓደ ሰብነት ኣካላት ኩንኩም ንሰላም ተፀዊዑኹም ኹም እሞ ሰላም ክርስቶስ ኣብ ልብኹም ይንገስ ምማሰውቲ ኹኑ። ቆላስያስ ምዕራፍ 3 ፍቕዲ 15። ብርግፅን ብዘይጥርጥርን ጎይታናን መድሓኒናን ኢየሱስ ክርስቶስ ዘይርበፅን ዘይህወኽን ሰላምና ሰላምን ሰላም ዝህብ ወንጌል ብስራት ከም ዝሃበና ሰላመይ እህበኩም ኣለኹ ሰላመይ እውን ኣሓድገልኩም ኣለኹ እቲ ኣነ ዝህበኩም ሰላም ግና ከምቲ ዓለም እትህቦ ሰላም ኣይኮነን። ዮሃንስ ምዕራፍ 14 ፍቕዲ 27 ኢሉ ብቓሉ ተዛሪብ እዩ። ምናልባት ዓለም ስጋዊ ሰላም ትህብ ትኸውን፣ እቲ ናይ ዓለም ሰላም ግና ግዛዊ ጠፋኢ እዩ። ኣብዚ ዘለናየ ዘመን ኣብ ጣውላ ኮፍ ኢሎም ሰላም ክምፅኡ ዝፍትኑ ብዙሓት ይረኣዩ እዮም። ዓቃቢ ሰላም ዝበሃሉ ሰራዊት ከም ዘለውን ብዙሕ ግዜ ብኣእዛና ንሰምዖን ብዓይንትና ንሪኦን እዩ። ሰላም ብቢሮ ወይ ብብረ ስለ ዘይመፅእ ግና ሰላም ኣምፂኦም ወይ ሰላም ዓቂቦም ርኢናዮም ኣይንፈልጥን። እቲ ምንታይ ወሃቢ ሰላም መስፍን ሰላም ሓደ ኣምላኽ ስለ ዝኾነ ነዚ እዩ ከዓ ጎይታናን መድሓኒናን ኢየሱስ ክርስቶስ ሰላመይ ይህበኩም ኣለኹ ሰላመይ እውን ኣሓድገልኩም ኣለኹ፣ ተኣነ ዝህበኩም ዘለኹ ሰላም ግና ከምቲ ዓለም እትህቦ ሰላም ኣይኮነን እናበለ ነቲ ዝህበና ዘለኣለማዊ ናይ ነፍሲ ሰላም ምዃኑ ዘብርህ። እምበኣር ንሕና እቶም ብሰላም ክንነብር ዝተፀዋዕና ህዝቢ ነቲ ሰላም ክንዕቅቦ እንተ ኮይንና ናብ ዕሽነት ካይንምለስ ክንርሕቕ ኣለና። ከምቲ ቅዱስ ቃል ካብ እከይ ርሓቕ ሰናይ ከዓ ግበር ንሰላም ድለያ ሰዓባ እውን መዝሙር 34 ፍቕዲ 14 ዝብል ካብ እከይ ርሒቕና ሰናይ እናገበርና ሕግን ትእዛዝን እግዚኣብሄር ብምሕላው ንመላለስ። ነቲ ሰላም ዝህብ ወንጌል ኣብ ኣጋርና ከማስኣና ብምእታው ብሕጊ ወንጌል እናተመራሕና ንመላለስ። ነቲ ሰላም ዝህብ ወንጌል ኣብ ኣጋርና ከማስኣና ብምእታው ተዳልኹም ደው በሉ። ኤፌሶን ምዕራፍ 6 ፍቕዲ 15 ሽዑ ካብ ጭንቀትን ዕግርግርን ወፂና ብዙሕ ሰላም ክህልወና እዩ። እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዜዐንቅፎም ከዓ የልቦን መዝሙር 119 ፍቕዲ 165 ንብኡሳት እናዓረቕና ምስ ምባኣስትና እናተዓረቕና ግበርቲ ሰላም ንኹን። እቲ ምንታይ ቅዱስ ቃል ምስ ኩሉ ሰብ ብሰላም ንበር እዩ ዕብራውያን ምዕራፍ 12 ፍቕዲ 14 ሽዑ ገበርቲ ሰላም ብምሃንኩም ውሉድ ኣምላኽ ተባሂልና ብፁዓን ክንከውን ኢና። እቲ ንህዝቡ ሓይሉ ዝህብ ንህዝቡ ብሰላም ዝባርኽን እግዚኣብሄር ኣምላኽ እውን እግዚኣብሄር ንህዝቡ ሓይሉ ይህቦም እግዚኣብሄር ንህዝቡ ብሰላም ይባርኾም። መዝሙር 29 ፍቕዲ 11 በዓሉ ኩሉ ክህበና እዩ። ኣብዚ ዕግርግርን ጭንቀትን ዝመልአ ዓለም ወፂና ኣብቲ ሰላምና ዝኾነ እግዚኣብሄር ንፅናዕ፣ ብሰላም ንንበር፣ ኣምላኽ ፍቕርን ሰላምን ከዓ ምሳና ክነብር እዩ። ብሰላም ንበሩ፣ ኣምላኽ ፍቕርን ሰላምን ከዓ ምሳኻትኩም ክነብር እዩ። ካልኣይ ቆሮንጦስ ምዕራፍ 13 ፍቕዲ 11 ስለ ቃላቱ እግዚኣብሄር ኣምላኽ ዝኸበረን ዝተመስገነን ይኹን። እግዚኣብሄር ፍጹም ሰላም ይሃበና። ወለስብሃት ለእግዚኣብሄር ወለላይት ድንግል ወለመስቀሉ ክቡር ኣሜን።